ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትምስዩ? ሰዓትና ኣኺሉ ንሎሚ ዓርቢ 16 ነሓሰ ምሸት ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲም ዓብዴ። ፈለማ ኣርእስተ ዜና። ሃገራዊ ፌስቲቫል ኤርትራ 2019 ብወግዒ ተኸፊቱ። ኤርትራ ተእንግዶ ዘላ ፈላሚ ውድድር ግጥማት ኩዕሶ እግሪ ሴካፋ ተጀሚሩ። ኣብ ንኡስ ዞባ መንደፈራ ኩነታት ዝራእቲ ጽቡቕ ከም ዘሎ ተገሊጹ። ኣብ መንጎ ህንድን ፓኪስታንን ብዝተኻየደ ምልውዋጥ ተኹሲ 11 ሰባት ተቐቲሎም። ሰሜን ኮርያ ካብ ደቡብ ኮርያ ንዝቐረበላ ናይ ዘተ ሰላም ጻውዒት ነጺጋቶ። ኖርወይ ጫካታት ኣማዞን ንምዕቃብ ክትገብሮ ዝወጠነት ገንዘባዊ ደገፍ ኣቋሪጻቶ። ዝርዝራት ዜና። ሃገራዊ ፌስቲቫል ኤርትራ 2019 ሎሚ ኣብ ቀጽሪ ኤክስፖ ኣብ ዝተኻየደ ስነ ስርዓት ብወግዒ ተኸፊቱ። ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ቀጺሉ ክቐርብ እዩ። ዓመታዊ ኣብ ወቕቲ ክራማት ዝእንገድ ሃገራዊ ፌስቲቫል ኤርትራ ከም ሃገራዊ መደብ ኣብ ውሽጢ ሃገር ክሰላሰል ካብ ዝጅምር ድሮ መሰታ ናጽነት ኮይኑ ኣሎ። ካብቲ ፈለማ ዝጀመረሉ ክሳብ እዚ ዘለናዮ ግዜ ድማ ኤርትራዊ መንነትን ክብርታትን ኣብ ምውርራስ፣ ሓድነትን ስኒትን ኣብ ምኹስኳስን ምጽብራቕን ዝተጻወቶ ተራ ኣቃሊልካ ዝረአ ኣይኮነን። ተደሊብዎ ዘሎ ተመክሮን በጺሕዎ ዘሎ ደረጃን ድማ ህያው ምስክር እዩ። ሃገራዊ ፌስቲቫል ኤርትራ 2019 ባህሊ ጽንዓት ብጽንዓት ብዝብል ቴማ ሎሚ 16 ነሓሰ ኣብ ሰዓታት ንግሆ ብፕረዚደንት ኢሳያስ ኣፈወርቂ ብወግዒ ተኸፊቱ። ኣብቲ ኣብ ቀጽሪ ኤክስፖ ዝተኻየደ ስነ ስርዓት፣ ላዕለዎት ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ዕዱማት ኣጋይሽን ካብ ኩለን ዞባታት ሃገርና ዝመጹ ብኣሽሓት ዝቑጸሩ ተሳተፍትን ተረኺቦም ነይሮም። ኣብቲ ኣጋጣሚ፣ ትሽዓተ ብሄራት ሃገርና ንፕረዚደንት ኢሳያስን ምስኡ ዝመጹ ኣጋይሽን ብያታዊ ሙዚቃን ትልሂትን ዝተሰነየ ድሙቕ ኣቀባብላ ገይሮምሎም። ፕረዚደንት ኢሳያስ ብድሕሪ እዚ ንኣዳራሻት ምርኢት ዞባታት፣ ምርኢት ምህዞን ሰንዓን፣ ምርኢት ቅርጻን ቅብኣን፣ ምርኢት ፍርያት ትካላት፣ ኣዘናጋዕን መሃርን መደባት ህጻናትን ቆልዑን፣ ምርኢት ሚኒስትርታት፣ ከምኡውን ምርኢትን መሸጣን መጽሓፍትን እናተዘዋወረ ኣብ ዝተዓዘበሉ ብኣቕረብቲ መብርሂ ተዋሂብዎ። ብዘይካዚ ኣብ ዳስ ዞባ ሰሜናዊ ቀይሕ ባሕሪ ንናይ ክብሪ ኣጋይሽ ናይ ቁርሲ እንጉደት ተኻይዱ። ኣብዚ ክሳብ 22 ነሓሰ ዝቕጽል ሃገራዊ ፌስቲቫል፣ ዞባታት ዘለወን ባህርያዊ ጸጋታት ዘንጸባርቓሉ ኣዳራሽ ምርኢት፣ ረቂቕ ባህላዊ ውርሻታት ዝቐርበሉ ያታዊ ትልሂትን ሙዚቃን፣ ድኮና ኣባይትን ዕለታዊ መነባብሮ ብሄራትን ዝቐርበሉ ቁሸት፣ ስነ ጥበባዊ ውድድራት፣ ምርኢት ምህዞን ሰንዓን፣ ምርኢት ቅርጻን ቅብኣን፣ መደባት ኣፋዊ ያታ፣ ምርኢት ፍርያት ትካላት፣ ኣዘናጋዕን መሃርን መደባት ህጻናትን ቆልዑን፣ ምርኢትን መሸጣን መጽሓፍትን ካልእን ዘጠቓልል ትሕዝቶ ኣብ ኣገባብ ኣቀራርብኡ ፍሉይነት ተገይሩሉ ቀሪቡ ኣሎ። ናይ ሎሚ ዓመት ሃገራዊ ፌስቲቫል ኤርትራ ኣብ ጽባሕ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ብሰናይ ክራማትን ኤርትራ ተእንግዶ ዘላ ግጥማት ሴካፋ ትሕቲ 15 ዓመትን ተሰንዩ እንሆ ሎሚ ኣሃዱ ኢሉ ፈሊሙ ኣሎ። ኣብዚ ዓቢ ሃገራዊ ውህደት ተቐሪቡ ዘሎ ሽሻይ ብኣካል ተረኺብና ነስተማቕሮ። ብልክዕ ድማ ጽባቐና ኣብዚ ቅርዓት እዚ ጎሊሑ ንረኽቦ ኢና። ርሑስ ቅንያት ፌስቲቫል ሰናይ ክራማት ባህሊ ጽንዓት ብጽንዓት። ሊድያ ተኽለማርያም ካብ ቀጽሪ ኤክስፖ። ሎሚ እዋን ተጣዓመ፣ ሎሚ ዘመን ተጣዓመ፣ ውሱይ ልብና ተደቢሱ፣ ሰናይ ዘመንና ተመሊሱ፣ ብሓደ ድምፂ ኣብ ሓደ ደንበ፣ ኤሪትራ ንበል ሓደ ክልተ፣ ኦ ኤሪትራ፣ ኦ ኤሪትራ፣ ምጣታ ረኺባ። ኦ ኤሪትራ፣ ኦ ኤሪትራ፣ ምጣታ ረኺባ። ኣታ ዝሎሚ ኸነ ገሪሙኒ፣ ጸልማት ክግፍፍ ኢሉ በሪሁኒ፣ ኤሪትራ ዓደይ ኮንኪ ቦኽሪ ዓይነይ። ሓጎስ ብሓጎስ ኮይነ ኣነ ክቕኒ፣ ኤረየ ፍጥነት ጌርኪ ናብ ምዕባለኺ። ነመስግነኪ ሊድያ ተኽለማርያም። ናብ ካልእ ዜና ምስ ንሰግር፣ ኤርትራ ተእንግዶ ዘላ ፈላሚ ውድድር ኮንፌደሬሽን ኩዕሶ እግሪ ማእከላይ ምብራቕን ኣፍሪቃ ማለት ሴካፋ ትሕቲ 15 ዓመት ሎሚ ዓርቢ ኣብ ሰዓታት ድሕሪ ቀትሪ ኣብ ስታድየም ኣስመራ ተጀሚሩ። ኣብቲ ስነ ስርዓት ላዕለዎት ሰብ መዚ መንግስቲ ኤርትራ፣ ዋና ጸሓፊ ሴካፋ ሚስተር ኒኮላስ ሙዘኘን ኣካያዲት ውድድር ሴካፋ ትሕቲ 15 ዓመት ሚስስ ዶሪስ ፔትራን ከምኡውን ሰበ ስልጣን ኮሚሽናት ስፖርትን ሃገራውያን ኮንፌደሬሽናትን ተሳተፍቲ ሃገራት ተረኺቦም ነይሮም። ኣብቲ ዕለት ኣብ መንጎ ሃገራውያን ጋንታታት ኬንያን ሶማልያን ዝተኻየደ መኽፈቲ ግጥም ብዓወት ሃገራዊት ጋንታ ኬንያ 3 ብ1 ተዛዚሙ። ሃገራውያን ጋንታታት ኤርትራን ቡሩንድን ኣብ ዝተራኸባሉ ካልኣይ ግጥም ድማ ሃገራዊት ጋንታ ቡሩንዲ 2 ብ1 ተዓዊታ። እዛ 10 ሃገራት ማለት ኤርትራ፣ ቡሩንዲ፣ ኬንያ፣ ሱዳን፣ ሶማልያ፣ ኡጋንዳ፣ ሩዋንዳ፣ ደቡብ ሱዳን፣ ኢትዮጵያን ታንዛንያን ኣብ ክልተ ምድባት ተኸፊለን ዝጋጠማሉ ዞባ ውድድር ክሳብ 30 ነሓሰ ክቕጽል እዩ። ዕላማ ናይዚ ውድድር ተካእቲ ወለዶ ስፖርተኛታት ዝፈርይሉ ባይታ ንምፍጣር ከም ዝኾነ ኣካየድቱ ይሕብሩ። ኤርትራ ኣብ 2010 ናይ ትሕቲ 20 ዓመት ውድድር ሴካፋ ኣእንጊዳ ምንባራ ይዝከር። ሎሚ ዓመት ብዘሎ ጽቡቕ ዝርጋሐ ዘለዎ ትስፉው ክራማት ዝራእቶም ኣብ ጽቡቕ ደረጃ ከም ዘሎ ሓረስቶት ንኡስ ዞባ መንደፈራ ሓቢሮም። ንሳቶም ነዚ ዝገለጹ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ብሓለፍቲ ሕርሻን ቁጠባዊ ልምዓትን ከምኡውን ኣብቲ ንኡስ ዞባ ዝነጥፉ ሞያውያን ተሰንዩ ኩነታት ዝራእቲ ንምፍላጥ ዑደት ኣብ ዝገበረሉ እዩ። ኣቐዲሞም ዘካየድዎ ምዕቃብ ማይን ሓመድን ምድኳዕን ምምድማድን ዘጠቓለለ ቅድመ ምድላዋት ምስቲ ኣብ ወርሓት ጉንበትን ሰነን ብሰፊሑ ዝወቕዐ ዝናብ ኣዝመራ ተደሚሩ ኣብ ግዜኡ ክዘርኡ ከም ዝኸኣሉ ድሮ እውን ኣብ ምጽሃይ ከም ዝበጽሑ ብምሕባር ዝምስገን እቶት ክረኽቡ ዘለዎም ተስፋ ገሊጾም። ኣብ ንኡስ ዞባ መንደፈራ ኣብ 10,000 ሄክታር ዝተዘርአ ኣእካል ከምኡውን ብጥሙርን ብውልቀ ሓረስቶትን ኣብ 400 ሄክታር ዝተዘርአ ምሩጽ ዘርኢ ስርናይ ኣብ ጽቡቕ ደረጃ ከም ዘሎ ዝሓበረ ቤት ጽሕፈት ሕርሻ ብወገኑ፣ ኣብዚ እዋን እዚ ብ4,000 ሄክታር ጥረታት ይዝራእ ከም ዘሎ፣ ንዝኾነ ዝኽሰት ተርእዮ ባልዓት ድማ እኹል መድሃኒት ተዳልዩ ከም ዘሎ ኣፍሊጡ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ብወገኑ፣ ሓረስቶት ዓመት ምሉእ ንዘካየድዎ ጻዕሪ ድሕሪ ምምጓስ፣ ሕጂ እውን ምህርቶም ኣብ ቆፎኡ ክሳብ ዝኣቱ ምክትታሎምን ጻዕሮምን ክቕጽል ኣዘኻኺሩ። ኣብ ንኡስ ዞባ መንሱራ ምምሕዳር ከባቢ ጉላ ትስራሕ ዘላ ዲጋ ህዝቢ ብዘካየዶ ዘሎ ማእቶታዊ ወፈራ 90 ሚእታዊት ካብ ስርሓታ ከም ተዛዘመ ነቲ ዕማም ዝመርሕ ዘሎ ኢንጂነር ተኽለሃይማኖት የዕብዮ ገሊጹ። እታ 300 ሜትሮ ንውሓት ዘለዋ ዲጋ 150,000 ሜትር ኪዩብ ማይ ክትሕዝ ዓቕሚ ዘለዋ እያ። እቲ ዝካየድ ዘሎ ስራሕ ንሰብን ጥሪትን ዘገልግል ምንጪ ማይ ንምውሓስ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ጉላ ኣቶ ምሕረተኣብ ተስፋይ፣ ህዝቢ ዓቕምታቱ ኣዋሃሂዱ ነቲ መስርሕ ንምቅልጣፍ ንዝገብሮ ዘሎ ኣበርክቶ ሞጒሱ። ተሳተፍቲ ድማ እታ ዲጋ ንዘለዎም ሽግር ዝስተ ማይ እትፈትሕ ብምዃና፣ እቲ ስራሕ ኣብ መፈጸምትኡ ክሳብ ዝበጽሕ ካብኣቶም ዝሕተት ከማልኡ ቅሩባት ምህላዎም ኣረጋጊጾም። ሃገራዊ ኮንፈደሬሽን ሰራሕተኛታት ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ብዳግመ ውደባ ንዝተመርጹ ሓደስቲ ኣካየድቲ ማሕበራት ሰራሕተኛታት ፋብሪካ ቸሜንቶ፣ ትካል ውጽኢት ፕላስቲክ፣ መፍረ ጨው፣ ሆቴላት ዳህላክን ጉርጉሱምን ኣብ ኣዋጅ ሕጊ ዕዮ ኤርትራ ኣመራርሓን ኣተሓሕዛን ጉዳያት ከምኡውን ግቡኣትን መሰላትን ዘተኮረ ስልጠና ወዲቡ። ኣብ መዛዘሚ እቲ ብ13ን 14 ነሓሰ ዝተዋህበ ስልጠና ሓላፊ ሃኮሰኤ ኣብቲ ዞባ ኣቶ ሃይለ ጴጥሮስ፣ ሰራሕተኛታት ዝያዳ ኣፍረይትን ኣድማዕትን ንክኾኑ ቀጻሊ ስልጠናታት ከም ዝውደብ፣ እዚ ድማ ኣካል ናቱ ከም ዝኾነ ሓቢሩ። ሕቶ ሰራሕተኛታት ካብ ቀዳምነታት ተሰሪዑ ክስርሓሉ ምጽንሑ ጠቒሱ ድማ፣ ኣብ ጾታ ዝተመርኮሰ ኣድልዎ ክፍሊት ከይህሉ ካብቲ ዕቱብ ምክትታል ዝግበረሉ ከም ዝኾነ ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ 1416 ሰራሕተኛታት ዝጥርንፋ 18 ማሕበራት ሰራሕተኛታት ተመስሪተን ኣብ ንጡፍ ስራሕ ከም ዘለዋ፣ ነቲ ውዳበ ንምስፋሕ እውን ኣብ ንኡስ ዞባ ጊንዳዕ ኣርባዕተ ማሕበራት ቆይመን ከም ዘለዋን እቲ ጻዕሪ ቀጻሊ ምዃኑን ኣብቲ ኣጋጣሚ ተገሊጹ። ኣብ ከተማ ባረንቱ ኣሃዱ ምቁጽጻር ጽሬትን ጥዕና ሃላኺ ንብረትን ኣብ ትካላት ንግዲ ብዝገበሮ ናይ ምቁጽጻር ንጥፈት ንመሸጣ ተቐሪቡ ዝጸንሐ ናይ ተጠቃምነት ዕለቱ ዝወደቐ ዓይነታት መግብን ካልእን ሒዞም። እቲ ካብ 22 ክሳብ 27 ሓምለ ብምክትታል ኣባላት እቲ ኣሃዱ ዝተታሕዘ ዕለቱ ዝሓለፈ ሃላኺ ንብረት ልዕሊ 100,000 ናቕፋ ዝግመት ኮይኑ፣ ፖሊስ፣ ምምሕዳር ከምኡውን ወከልቲ ኣብያተ ጽሕፈት ሚኒስትሪታት ጥዕናን ንግድን ኢንዱስትሪን ኣብ ዝተረኽብሉ ተቓጺሉ። እቲ ዝተቓጸለ ንብረት ዘይቲ፣ ዝተፈላለየ ዓይነት ሳሙና፣ ጸባ፣ ሳልሳ፣ ቸኮላታ፣ ማስቲካ፣ ሌቪቶ፣ ቀጠፍ፣ ዓሲር፣ ጽማቕ ማንጎ፣ ብሽኮትን ቲንታን የጠቓልል። ግዝያዊ ሓላፊ ሕግን ስርዓትን ከተማ ባረንቱ ኣቶ ተስፋዝጊ ብርሃነ ኣብ ዝሃቦ ሓበሬታ፣ ዕለቱ ዝሓለፈ ሃለኽቲ ንብረት ኣብ ጥዕና ወዲ ሰብን ኣከባብን ከቢድ ሳዕቤናት ስለ ዘኸተል፣ ትካላት ንግዲ ጥንቃቐ ከዘውትራ፣ ዓደግቲ ድማ ኣረጋጊጾም ክገዝኡ ብምዝኽኻር፣ ዕለቱ ዝሓለፈ ዓይነት መግብን ካልእን ክትሸይጥ ዝተረኽበት ትካል ክሳብ ምሕዳግ ፍቓድ ንግዲ ዝበጽሕ ስጉምቲ ከም ዝውሰደላ ኣፍሊጡ። ኣብ ንኡስ ዞባ ጊንዳዕ ምምሕዳራት ከባቢ ማይ ሓባር፣ ለዓይተንን ጋሕቴላይን ኣብ ምዕቃብ ማይን ሓመድን፣ ምትካል ኣግራብ፣ ምጽጋን ጽርግያታት፣ ከባብያዊ ጽሬትን ካልእን ዘተኮረ ኣድማዒ ማእታዊ ንጥፈታት ይሰላሰል ኣሎ። መሰረት ዝወጸ መደብ፣ ኣብ ምምሕዳራት ከባቢ ማይ ሓባርን ለዓይተንን ምትሕብባር ነበርትን ኣባላት ሓይልታት ምክልኻልን ልዕሊ 22,000 ፈልስታት ከም ተተኽለ ክፍለጥ ተኻኢሉ ኣሎ። ነበርቲ ጋሕተላይ ብወገኖም፣ ማሽነሪታት ተሓጊዞም ካብ መስመር ጋሕተላይ ሽዕብ ናብ ማይ ውዒ ዘእቱ ናይ ሓመድ ጽርግያ ከም ዝጸገኑን ጠንቂ ሓደጋታት ክኸውን ዝጸንሐ ገረብ ተምሪ ሙሳ ከም ዝኣለዩን ወኪል ኤሪና ሓቢሩ። ብኻልእ ወገን፣ ካብ 8 ሓምለ ጀሚሮም ኣብ ኣርባዕተ ንቑጣታት ተመዲቦም ንሓደ ወርሒ ኣብ ወፍሪ ክረምታዊ ልምዓት ዝተዋፈሩ ተምሃሮ ንኡስ ዞባ ማይ ምነ ኣስታት 1,000 ኣግራብ ክተኽሉ እንከለዉ፣ ልዕሊ 13,000 ሜትሮ ቅናታዊ ዛላታትን 553 ሜትር ኪዩብ ከትርታትን ከም ዝሰርሑን ዝፈረሰ ከም ዝጸገኑን ካብቲ ቦታ ዝበጽሓና ሓበሬታ ኣፍሊጡ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ንህንድን ፓኪስታንን ኣብ ዘከራኽር ክፋል ዞባ ካሽሚር ኣብ ዝሓለፈ 24 ሰዓታት ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ምልውዋጥ ተኹሲ ዝበዝሑ ወታደራት ዝርከብዎም ብውሕዱ 11 ሰባት ከም ዝተቐትሉ ኣዘዝቲ ሰራዊት ፓኪስታን ሓቢሮም። መሰረት ሓበሬታ ሰራዊት ክልቲኤን ሃገራት ትማል 15 ነሓሰ ኣብ ዘካየድዎ ምልውዋጥ ተኹሲ ሓሙሽተ ወታደራት ህንዲ፣ ሰለስተ ወታደራት ፓኪስታንን ክልተ በርጌስ ፓኪስታናውያንን ክቕተሉ እንከለዉ፣ ሎሚ 16 ነሓሰ ኣብ ዝተኻየደ ተመሳሳሊ ምልውዋጥ ተኹሲ ድማ ሓደ ወታደር ፓኪስታን ከም ዝተቐትለ ተፈሊጡ ኣሎ። ይኹን እምበር፣ ኣፈኛ ሰራዊት ህንዲ ኣብ ልዕሊ ሓይልታቱ ዝወረደ ሰብኣዊ ክሳራ ከም ዘየለ ብምጥቃስ፣ ነቲ ፓኪስታን ዝተዋሃበ መግለጺ ነጺግዎ ኣሎ። ህንዲ ኣቓልቦ ናይቲ ኣብ ዞባ ካሽሚር ኣጋጢምዋ ዘሎ ፖለቲካዊ ቅልውላው ንምጥምዛዝ ናብ ድፋዓት ሰራዊት ፓኪስታን ተኹሲ ድሕሪ ምኽፋታ፣ እቲ ግጭት ከም ዝጀመረ እያ ፓኪስታን እትወቅስ። እንተኾነ ግን፣ ኣብ ፓኪስታን ነቲ ኣብ ዞባ ካሽሚር ምቁራጽ ተኹሲ ክትግበር ኣቐዲሙ ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ከም ዝጠሓሰቶ ህንዲ ሓቢራ ኣላ። ኣብ መንጎ ሰራዊት ህንድን ፓኪስታንን ምልውዋጥ ተኹሲ ከም ተኻየደ ዝግለጽ ዘሎ፣ ህንዲ ንዞባ ካሽሚር ፍሉይ መሰል ርእሰ ምምሕዳር ክህልዎ ንዘፍቅድ ሕጊ ካብ ቅዋም እታ ሃገር ብምስራዛ ድሕሪ ዝተፈጥረ ሓድሽ ዲፕሎማስያዊ ወጥሪ እዩ። በዚ ድማ እቲ ፍጻሜ ነተን ታሪኻውያን መቐናቕንትን ወነንቲ ኒኩሌሳዊ ኣጽዋርን ዝኾና ጎረባብቲ ሃገራት ናብ ዘይተደለየ ወታደራዊ ረጽሚ ክሽመን ከም ዝኽእል ተንተንቲ ፖለቲካ እቲ ከባቢ ስግኣቶም ይገልጹ ኣለዉ። ህንድን ፓኪስታንን ኣብ 1947 ካብ ብሪጣንያ ናጽነተን ካብ ዝረኽባ ንደሓር ካብ ዘካየድኦ ሰለስተ ደማዊ ኲናት፣ እቲ ክልተ ብሰንኪ ጉዳይ ካሽሚር ዝተወልዐ ከም ዝነበረ ጸብጻባት ይጠቕሱ። ፕረዚደንት ደቡብ ኮርያ ሙን ጄ ኢን፣ ሃገሩ ምስ ሰሜን ኮርያ ዘሎ ፍልልያት ንምጽባብ ክሳብ 2045 ንክልቲኤን ኮርያታት ንምሕባር ዝዓለመ ዲፕሎማስያዊ ጻዕሪ ክቕጽሎ ምዃኑ ብ15 ነሓሰ ኣብ ዝሃቦ ጋዜጣዊ መግለጺ ተመባጺዑ። እንተኾነ ግን፣ መንግስቲ ሰሜን ኮርያ ኣብ ዘውጽኦ ናይ መልሰ ግብሪ መግለጺ፣ ንመብጽዓ ፕረዚደንት ሙን ጃይ ኢን ብምንጻግ፣ ዳግም ምስ ደቡብ ኮርያ ኣብ ናይ ዘተ ጠረጴዛ ክቕመጥ ድሌት ከም ዘይብሉ ነጺሩ። ኣፈኛ ኮሚቴ ስልማዊ ሕብረት ናይ ሰሜን ኮርያ ኣብ ዝሃቦ ጋዜጣዊ መግለጺ፣ ሃገሩ ደጋጊማ ከም ዘነጸረቶ፣ ድሕሪ ደጊም ምስ ሰብ መዚ ደቡብ ኮርያ ንምዝርራብ ከም ዘይትደልን ትርጉም ኣልቦ ምዃኑን ኣፍሊጡ። ሚኒስትሪ ሕብረት ክልቲኤን ኮርያታት ናይ ደቡብ ኮርያ ብወገኑ፣ ሰሜን ኮርያ ንሰላማዊ ሕብረት ክልቲኤን ኮርያታትን ካብ ህላወ ኒክሌሳዊ ኣጽዋርን ተጻብኦታትን ነጻ ዝኾነ ሓውሲ ደሴት ኮርያ ንምስራትን ንዝካየድ ዘሎ ዲፕሎማስያዊ ጻዕሪ ዝድግፍ ስጉምቲ ክትወስድ እዩ ጸዊዑ። ኣብ ዝሓለፈ ሰሙን ኣብ ወሰናስን ማያት ግዝኣታ ዝተጀመረ ሓባራዊ ወታደራዊ ልምምድ ሰራዊት ደቡብ ኮርያን ኣሜሪካን፣ ካብ ምድላዋት ንወራር ፈልያ ከም ዘይትርእዮ ብምግላጽ ኣትሪራ ክትኩንኖ ዝጸንሐት ሰሜን ኮርያ፣ ተቓውሞኣ ንምግላጽ ሓሙሽተ ተኸታታሊ ፈተነታት ናይ ሓጺር ርሕቀት ባሊስቲካዊ ሚሳይል ከም ዘካየደት ይፍለጥ። ከም መቐጸልታ ናቱ፣ ሎሚ 16 ነሓሰ ወጋሕታ እውን ክልተ ተመሳሳሊ ፈተነ ናብ ወሰናስን ማያዊ ግዝኣታ ኣካይዳ ኣላ። ደቡብ ኮርያን ጃፓንን በብወገነን ኣብ ዘውጽኦ መግለጺ፣ ነቲ ፈተነ ብምቅዋም ኣብ ልዕሊ ጸጥተአን ዝፈጥሮ ስግኣት ግን ከም ዘየለየን ሓቢረን። ኖርወይ ጫካታት ኣማዞን ንምዕቃብ ኣብዚ ዓመት እዚ ንብራዚል ክትገብሮ ንዝወጠነት ገንዘባዊ ደገፍ ከም ዘቋረጸቶ ብወግዒ ኣፍሊጣ። እታ ሃገር ነዚ ዝገለጸት፣ ብራዚል ኣብ ልዕሊ እቲ ጫካ ንዝካየድ ዘሎ ልዑል መጠን ብርሰት ኣግራብ ንምግታእ ስጉምታት ትወስድ ከም ዘየላ ብምውቃስ እያ። ነቲ ጫካ ንምውሓስ ዝሓለፈ 11 ዓመታት ልዕሊ 800 ሚልዮን ዩሮ ሓገዝ ከም ዝገበረት ትገልጽ ኖርወይ፣ ሎሚ ዓመት ክትህቦ ንዝመደበት 30 ሚልዮን ዩሮ ግና ከም ዘቋረጸቶ ብ15 ነሓሰ ገሊጻ። ንተመሳሳሊ ዕላማ 35 ሚልዮን ዩሮ ክትህብ መዲባ ዝጸንሐት ጀርመን፣ ዝሓለፈ ቀረባ መዓልታት ከም ዘቋረጸቶ ይዝከር። ጫካታት ኣማዞን ንምዕቃብ ሃገሩ ካብ ጀርመን ከም ዘይትጽበ ዝገለጸ ፕሬዚደንት ብራዚል ጃየር ቦልሶናሮ፣ ነዚ ብኖርወይ ዝተወስደ ስጉምቲ ብዝምልከት መግለጺ ኣይሃበን። ፕሬዚደንት ቦልሶናሮ ዝሓለፈ ዓመት ኣብ ስልጣን ካብ ዝመጽእ ንደሓር ጥራይ 2254 ትርብዒት ኪሎ ሜትር ካብ ጫካታት ኣማዞን ከም ዝበረሰ እዩ ክፍሊ መጽናዕታዊ ጉዳያት ብራዚል ዝሕብር። ይኹን እምበር ፕሬዚደንት ቦልሶናሮ ውጽኢት ናይቲ መጽናዕቲ ዝተጋነነ ምዃኑ ብምሕባር ክነጽጎ ጸኒሑ ኣሎ። መንግስቲ ካሜሮን ካብ ወጻኢ ከእትዎ ዝጸንሐ ልዕሊ 50 ዓይነታት ፍርያት ከቋርጾ ምዃኑ ኣፍሊጡ። ኣብ ሃገሩ እኹል ዘቤታዊ ጸጋታት ከም ዘሎ ዝሓበረ መንግስቲ ካሜሮን፣ ንምምዝማዙ መጠን ናይ ደገ እትዋት ከጉድል እዋኑ ምዃኑ ኣረዲኡ። ፍርያት ሕርሻ፣ ሲሚንቶን ሓያሎ ካልኦትን ዝርከብዎም ካብ ደገ ክኣትዉ ዝጸንሑ መሰረታውያን ነገራት ኣብ ቀረባ መጻኢ ከቋርጹ ምዃኖም ሚኒስትሪ ንግዲ እታ ሃገር ሓቢሩ ኣሎ። እቲ ሚኒስትሪ፣ ካሜሮን ልዕሊ 12 ዓይነታት ፍርያት ካብ ደገ ክተእቱ ኣድላይነት ከም ዘይብሉ እዩ ኣፍሊጡ። ይኹን እምበር፣ እቲ ውጥን መዓስ ከም ዝትግበር ብልክዕ ኣይተገልጸን ዘሎ። ኣብ ማእከላይ ኣፍሪቃ ትርከብ ካሜሮን፣ ንዘቤታዊ ፍርያታ ብኣርባዕተ ዕጽፊ ከዕቢ ዝኽእል ዕቑር ጸጋታት ነዳድን ጋዝን ከም ዘሎ እዮም ሰበ ስልጣን እታ ሃገር ዝሕብሩ። ዕጡቓት ወገናት ሚያንማር ብ15 ነሓሰ ኣብ ሰሜናዊ ሸነኽ እታ ሃገር ብዝፈጸምዎ መጥቃዕቲ ብውሕዱ 15 ሰባት ከም እተቐትሉ ካብቲ ከባቢ ዝተመሓላለፈ ዜና ኣረዲኡ። ብዘይካዚ በቲ መጥቃዕቲ ኣብቲ ከባቢ ዝርከብ ሓደ ዓቢ ድንድል ከም ዝዓነወ እቲ ዜና ብተወሳኺ የረድእ። ኣብቲ ከባቢ ዝንቀሳቐሱ ዕጡቓት ጉጅለታት ናይቲ መጥቃዕቲ ምሉእ ሓላፍነት ወሲዶም ኣለዉ። እቲ መጥቃዕቲ ብቐንዱ መልሰ ግብሪ ናይቲ ሰራዊት እታ ሃገር ኣብቲ ከባቢ ከካይዶ ዝቐነየ ስርሒት ምዃኑ እቶም ዕጡቓት ሓቢሮም። እዚ ሓድሽ መጥቃዕቲ ነቲ ኣቐዲሙ ኣብ መንጎ መንግስትን ዕጡቓት ወገናትን ዝተበጽሐ ክሳብ 31 ነሓሰ ንዝጸንዕ ስምምዕ ምቁራጽ ተኹሲ ኣብ ሓደጋ ከም ዘውደቖ ተንተንቲ ፖለቲካ እቲ ከባቢ የረድኡ። መራሕቲ ደሴታውያን ሃገራት ሰላማዊ ውቅያኖስ ክሊማዊ ለውጢ ንምክልኻልን ዓለማዊ ሙቐት ንምጉዳልን ኣብ ዝቐረበ እማመ ክሰማምዑ ኣይከኣሉን። እቶም መራሕቲ ብ15 ነሓሰ ኣብ ደቡባዊ ሸነኽ ሰላማዊ ውቅያኖስ ኣብ ትርከብ ደሴታዊት ሃገር ቱቫሉ ኣብ ዘካየድዎ ዓመታዊ ዋዕላ፣ ሃገራቶም ብዘይቅበሎ ኣካል ንዝቐረበ እማመ ክነጽግዎ ኣብ ዘኽእል ስምምዕ ክታሞም ከም ዘንብሩ ተገሊጹ። እቲ ን12 ሰዓታት ዝቐጸለን መራሕቲ 18 ደሴታውያን ሃገራት ሰላማዊ ውቅያኖስ ዝተሳትፎን ዋዕላ፣ መሰረት ሕጋጋት ዋዕላ ዞባዊ ፖሊሲ ኮይኑ ክጸድቕ ንዝቐረበ ተረርቲ ስጉምታት ካብ ምጽዳቕ ከም እተኾልፈ ተሓቢሩ። ደሴታውያን ሃገራት ሰላማዊ ውቅያኖስ እናዛየደ ብዝመጽእ ዘሎ ምልኣት ባሕሪ፣ ተኸታታሊ ባህርያዊ ሓደጋታት፣ ዘይርጉጽ ክሊማዊ ኩነታትን ዓለማዊ ዋዕን ሳዕቤናቱን ብኸቢድ ብኣሉታ ተጸልየን ከም ዘለዋ ዝገለጹ ጸብጻባት፣ ረብሓታተን ብምውጋድ ነቲ እማመ ምሉእ ብምሉእ ከጽድቕኦ ዘይምኽኣለን ዘሕዝን ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ሓደ ካብ ቀንዲ መካትዒ ነጥብታት ኣባል ሃገራት ዕደና ከሰል ይርከቦ። ናይ መወዳእታ ዜና። ሃገራዊ ማእከል ጠፈራዊ ምርምር ሩስያ ሮስኮስሞስ ኣብ ጠፈራዊ ምርምር ዝሳተፍ ሓድሽ ሮቦት ኣማዕቢሉ። እዚ ስካይፖድ F850 ዝብል ስያመ ዝተዋህቦ ሮቦት ኣብ ዙርያ ምድሪ ናብ ዝርከብ ኣህጉራዊ መደበር ጠፈራዊ ምርምር ተላኢኹ ኣብ ዝተፈላለዩ ንጥፈታት ክሳተፍ ዘኽእል ምድላዋትን ምምዕባልን ይካየደሉ ከም ዘሎ ሰብ መዚ ናይቲ ማእከል ኣፍሊጦም። መሰረት ሮስኮስሞስ፣ እቲ ሮቦት ዝተፈላለዩ ንጥፈታት ናይ ምክያድ ብቕዓት እኳ ዘለዎ እንተኾነ፣ ነቲ ክዋፈረሉ ተወጢኑ ዘሎ ጠፈራዊ ምርምር ግና ብወዲ ሰብ እናተኣለየ ከካይዶ ምዃኑ ተፈሊጡ ኣሎ። እቲ ሮቦት ዝመጽእ 22 ነሓሰ ናብ ኣህጉራዊ መደበር ጠፈራዊ ምርምር ክለኣኽ መደብ ከም ዘሎ ተሓቢሩ። ይቕሬታ፣ እምበኣርከ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።